سلام سلام كرات حواتي كم يتقنا عن ظاهر مسكن سلامي صعد سلام كتل ما تمنه كم فقال أملاخ أشدت بوتات نورنا زل مزمور واسم سلاسي أمن بسم كل سرنجل مرات حسينا خزم مريا حيونا نزمر أو سدت بوتات نبرناها بيتناها قريبناها توزعنا ناي أبو أملاخ يرد أنها حزن كابانا يرحقلنا اندا قبري أبصد في منقدي كبري يهبنا أب هاجر بعدي حيلنا حدث أب سدت هاجر مسانا أيو እግዚአብሔር ምሳና እዩ እግዚአብሔር ኣብ ስደት ቦታ ተነበርና ቤትና ገዲፍና ተወፃና ናይ ኣበው ኣምላኽ ይረድኣና ሓዘን ካባና የርሕቐልና እንዳባረኸ ስራሕና የዳውና ምሳና ይነብር ኮይኑ ኣማኸልና ኣብ ባዕዲ ሃገር ትጓሃኑን ኮይና ካብ ጽላትና ብርቲዑ ሓይልና ካብ ጽላትና ብርቲዑ ሓይልና ኣብ ስደት ቦታ ተነበርና ቤትና ገዲፍና ተወፃና ናይ ኣበው ኣምላኽ ይረድኣና ሓዘን ካባና የርሕቐና እንዳማሃረ ሓደሽቲ ምስጋና ጾምናን ጸሎትናን ኩሉ ይሰምዓና ምሳና እዩ ንሱ ንዘለዓለም ይኽበር ይመስገን ጐይታ መድኃኔዓለም ይኽበር ይመስገን ጐይታ መድኃኔዓለም ኣብ ስደት ቦታ እንተነበርና ቤትና ገዲፍና እንተወፃና ናይ ኣበው ኣምላኽ ይረድኣና ሓዘን ካባና የርሕቐልና ስሙ ክንጽውዕ መጺናኻ ምብራቕ ናብኡ ቐሪብና ኽርሕቐልና ሕማቕ ክብሪ ሂብና ኩሉ ሰላም ከነ ከመይሉ ሓፍር ንኡ ዝኣመነ ከመይሉ ሓፍር ንዑ ዝኣመነ ኣብ ስደት ቦታ እንተነበርና ቤትና ገዲፍና ተወፃና ናይ ኣበው ኣምላኽ ይረድኣና ሓዘን ካባና የርሕቐልና ኣብ ስደት ቦታ ተነበርና ቤትና ገዲፍና ተወፃና ናይ ኣበው ኣምላኽ ይረድኣና ሓዘን ካባና የርሕቐልና آمين آمين سلام مزمور سم زاهر أملاك كبر مسكان على صحيح زنا نقولنا ما أفتكر ملاتي تعرم اللي وسوى هذا الزاهر ولا تدنقب ولا مسكول خبر آمين